Eritrean Gabla TV። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ። እንታይ በብዓይነተን እንድየን እዚአን? ደሓን እየን፣ እወ፣ ሓደሽቲ ሞባይል እንድየን መፂአን ዘለዋ። እወ፣ ሞባይል ከምዘን ኣለዋ። ናይ ሕጂ ዘለዋ። እወ፣ ሓደ ክልተ ከዓ ክዳውንቲ ገለ መለ ይሰኣኒ። ኦ፣ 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 ኣገናዕ፣ ኣገናዕ፣ ኣገናዕ። ሰብሲ እወ። ኣብ ሓንቲ ክደርቕ የብሉን። ትሪኦ ዘለኻ? ሪኤካ እንደ ጸኒሐ። ንዓኹም እውን ከምኡ ኢለኩም እዩ። ምርጫ ክትገብር ትኽእል እያ ኢለኩም እዩ ንዓኹም። እወ፣ እቲ ምርጫ ደኣ ሰሚዕናያ። ንሳ ጥራሕ ድያ ኣብዛ መልሓስካ ለጊባ? እንታ ቁሩብ እንዶ ነቕበል። ካልእ ደኣ ካልእ እንታይ ይሓይሽ? ገለ። እሞ ምርጫ ተገበረት እምበር ኣነ እሞ እንታይ ኣነ እኮ ይሓዝኩዋን። ምርጫ ክግበሪ፣ ንዓኺ ዝሕሸኪ፣ ንስኺ ዘዋፀኪ፣ ንስኺ ትፈልጥዮ ምርጫ ክግበሪ ኢለ እየ። ደሓን ማእኺልዋ ንሳ የብልካን ካልእ ገለ ተማኽሮ? እዛ ዕዳጋ ሓሙስ ሓሊፍካ ዘላ፣ ዋ፣ ጽቡቕ ግለጸላ ሰሚዐ ኣለኹ። እዋይ፣ ለምለም ሓፍተይ፣ እሳ ደኣ ግለጸላ ጥራይ ድዩ? ኣጽርይ ኣቢሉ እምበር ግልህልህልህልህ የብለላ። ከይደያ ነይረ እንዴ? እዛ ስዋይና ገንዘብ ዝሓተትና። ብዛዕባ ገንዘብ እንዶ ኣይትሰከፊ፣ ኩሉ ቅሩብ እዩ ዘሎ እብለኪ ኣለኹ። እሞ ወለላይ፣ ኣነ ኣየር ትኬት ከቑርጽ ስለ ዘለኒ ግድን ክኸይድ እየ። ኣይ፣ ክትከዲ? ሕራይ በሊ፣ ጸላኢኺ ኪድ፣ የሳልጠልኪ ኸኣ። ኣሜን። ሃኒ፣ በል ኣይትሕመቕ ኢኻ። ኣነ ካብ ዱባይ በጺሐ ስጋብ ዝምለስ ብምልአን ወዲእኻየን ጽንሓኒ። ሰላም ጥራይ ተመለሲ። እሞ እንታይ ኣሎ ዝሕገዝ? ወላ ሓንቲ። ወዲእኺ ኢኺ? ወዲኤ። ሕራይ፣ ሃየ። ናይ ዝሓለፈ ተጋጊና ኢና። ድሕሪ ደጊም ግን ሓደ ስድራ ንኹን። መርዓዊ መጺኡ ድሮ መደብ መርዓ ተወዲኡ ምስ በልክዎ፣ እወ። ጽቡቕ፣ ኣነስ ከምኡ እንድየ ዝደሊ። ኣብቲ ዳሳ ኸኣ ኣሳሳዪ ኮይነ ውዕል ኢሉ ሕጉስ እየ ኢሉኒ። ቸቸት? ወ። ሓቅኻ ዲኻ ኣንታ? ወ። ኣገና? ወ። ወዲ ሓወይ? ናይ ብሓቂ። ተመስገን፣ ተመስገን፣ ተመስገን ኣታ እዛ ኣምላኽ እንታይ ዘይሃብካኒ ክብል ኣታ። በል ሕጂ ወዲ ሓወይ ተወዲኣ እያ እዛ። ተወዲኣ ወ። ሕጂ ምጉያይ ጥራሕ። ወዲ ሓፍተይ፣ ሕጂ ህይወትካን ህይወት ስድራኻን ትቕይር ሰብ ረኺብካ ኣለኻ። ሓደራኻ፣ ሓደራኻ ተጠንቀቕ እየ ክብለካ ዝኽእል። ንፉዕ ክትብል ኣለካ። ላ፣ ብዛዕባ እቲ ገንዘብ ገለ ኣይትሰከፊ፣ ጽቡቕ ስለ ዘቐመጥኩ ብገንዘብ ክሳራ ክመጽኣኒ ገለ ዘሰክፍ የብሉን። ወዲ ሓፍተይ፣ እንታይ እዩ ዘይርድኣካ? እሞ ረድእኒ እንዶ ትሓትለይ። ኣንታ ወዲ ሓፍተይ፣ ካብዞም ባእስን ዕግርግርን ዝገብሩልካ ዘለዉ ስድራ ርሒቕካሲ፣ ምስዛ ሽሻይካን ገንዘብካን ሒዛ ትመጸካ ዘላ ወዲ እብለካ ኣለኹ። ደሃብ ማለትኪ ድዩ? እወ። ክድውል ደልየስ ሞባይለይ ሕሳብ ወዲኣ። ናትካ ይህልዋ ዶ? ኣለዋ፣ ኣለዋ። እንታይ ደኣ ኣነ ዶ ናብ መን ይድውል እየ ዘይበዓልኺ ክትውድእዮ? እንኪ ደሓን፣ ከም ድላይኪ እዛ ጓለይ። ደውሊ ከም ድላይኪ። እዚኣ ጌርካ ዶ ሪከርድ ጌርካ ትጻወተሎም? ኩላ ትሰምዓ። ሕጂ ምሕባእ የለን። ኣቦ፣ እንካ በል፣ የቐንየለይ። ዋ፣ ገንዘብኪ ንዓይስ የቐንየለይ ክትብልኒ? ተጋጊኻ ደኣ ከይትኸውን? ስምካን ግብርኻን እንደሞ ናብ ባህሪ ነፋሒቶ ቀይርካዮ። ክትፈልጥ ንስኻ ጠላም ከም ከልቢ ለሓሲ ትፉእ ኢኻ። ሕጂ ግን ገንዘብካ ትውድእ ኣለኻ። ዕጸዋ ወይ ባዕለይ ክዓጽዋ። ሕጂ ኣብ ባንክ ንራኸብ። ብዘይካ እቲ ብኣምሆይ 50,000 ዝሃብኩኺ፣ ምሉእ ብምሉእ መታን ናብኡ ከድህብ፣ ሕጂ ኸኣ 25,000 ክውስኸኪ እየ። እዋይ ሃኒባል ሓሊፍልካ። መጀመርታ 50,000፣ ደሓር 50,000። ሓቅኻ እንዲኻ ደኣ ክትቅየረኒ። ኣሳልኻ ትምጻእ። ሮዚ፣ ከመይ ውዒልኪ? እንታይ ገድሽኪ? ዋ። እወ፣ እንታይ ገድሽኪ? ኣቲ ሓፍተይ፣ በጃኺ ሕማቕ ኣይዛረቢ። እንታይ ኮንኪ? ሰብ እኮ ብተንኮልን ክፍኣን ኣእምሮኦም ዘቃንዩ ምስ ተሳቐየ እዩ ሕማቕ ዝዛረብ። እሞ መን እዮም ዘሳቕዩኺ ዘለዉ ሕጂ? ሃኒባል፣ ኣዴኺ፣ ንስኺ። ዋ። ኢሂ እንታይ ኮንኪ? ገሪሙኪ ድዩ? ተዛረቢ እባ። ነዚ እሞ እንታይ እየ ክዛረበሉ? እቲ ክፍኣትኩም ስለ ዝተፈለጠ እባ። ዋ። ኣዴኺ ግን ብጣዕሚ ርግምቲ ሰብ እያ። ኣቲ ጓል፣ ሰነ ስርዓት ግበሪ፣ ሕራይ። ብዛዕባ ኣደይ ክትዛረቢ ዝኾነ ሰብ ዘፍቅደልኪ የለን። ሕራይ፣ ሰነ ስርዓት ግበሪ። ናበይ ደኣ ትኸዲ? ኣቲ ጓል። ሓቂ መሪርኪ? ስለ ማርያም፣ ሕራይ፣ ትዕግስተይ ኣይተወድእኒ። መምህር ሮዛለ ከም ንእሽተይ ሓፍተይ እየ ዝርእያ። ስለዚ ቃንዛ ብጣዕሚ ይስምዓኒ። ሓቅኻ ኣለኻ። ንሳ እውን ዓቢ ሓወይ እያ ትብለካ። ትፈልጥ። ሕጂ ከመይ ኣለኹ? ሕማቕ። ምኽንያቱ ኣብዚ ዘመን እዚ ዝነብሩ ግን በተሓሳስብኦም ምስ በዓል ኣሪስቶትል ዝነበሩ ሰባት ከመይ ጌርካ ኢኻ ብሓሳባት ክትለዋወጥ? ኣንታ በዓል መን እዮም እቶም ምስ ዘመን ኣሪስቶትል ኣተሓሳስባ ትብሎም ዘለኻ? ኩሎም ኣቦይ ኣስፍሃ፣ ሰሎሙን፣ ሃብተ ሓውኻ ምስትውዓል ዘይተዓደሎም ናይ ዘመንና ጊላነት ዘጥቅዑ ሰባት እዮም። ሎሚ ኸ ጊላነት ኣሎ ድዩ? ኣሎ። ግን እዚ ባዕልኻ ተምጽኦ ጊላነት እዩ። ዘመናዊ ጊላነት ይበሃል። ኣሪስቶትል እንታይ ይብል መሲለካ? እቶም ናይ ምስትውዓል ዓቕሚ ዝተዓደሎም ሰባት ብባህሪኦም ጎይታ ዕላምኦምን ኣተሓሳስብኦምን እዮም። እቶም ምስትውዓል ዓቕሚ ዘይተዓደሎም ሰባት ከኣ ብባህሪኦም ጊላ ዕላምኦምን ኣተሓሳስብኦምን እዮም። እዚኦም ከኣ ምስትውዓል ዘይተዓደሎም ጊላ ዕላምኦምን ኣተሓሳስብኦምን እዮም። ኣንታ መምህር፣ እዚኣቶም እኮ ገሊኦም ኣቦታትካ፣ ገሊኦም ኣያታትካ እዮም። ከምዚ ምስ ረኣዩኹም እኮ እዮም ኣቦታትናስ ቆልዓ ኢኻ ቀስ ኢልካ ዕበ ዝበሉ። ጽቡቕ ኣለኻ። ገሊኦም ኣቦታተይ፣ ገሊኦም ኣያታተይ እዮም። እኮ ብዛዕባ ዕድመ ኣይኮንኩን ዝዛረብ ዘለኹ። እቶም ዓቕሚ ዘለዎም ሰባትን ዘይብሎም ኢና ንዛረብ ዘለና። እቶም ዓቕሚ ዘለዎም ሰባት ጎይታ ዕላምኦምን ኣተሓሳስብኦምን እዮም። እቶም ዓቕሚ ዘይብሎም ሰባት ከኣ ጊላ ዕላምኦምን ኣተሓሳስብኦምን እየ ኢለካ። ስለዚ እዞም ሰባት እዚኣቶምሲ ባርያ ናይ ኣተሓሳስብኦምን ዕላምኦምን እዩ ማለትካ እዩ? ከምኡ ከብል ንዝኸኣለ ኣቐዲመ ክገልጸልካ። ሕራይ እስኪ። ኣቦይ ኣስፍሃ፣ ሰሎሙን፣ ሃብተ፣ ሮዛ ንኻልእ ንኸይትምርዖ ሃኒ ይፈራርሓ ኣሎ ኢሎም ስለ ዝኣመኑ ጸዊዖም ከዘራርቡኒ ክኢሎም። ምስ ረኸቡኒ ኸኣ፣ ንስኻ እንታዋይ ኢኻ ንጓልና ክትምርዖ ትደሊ? ንስኻ ድኻ ስለ ዝኾንካ ጓል ድኻ ደሊኻ ተመርዖ። ምኽንያቱ ንእግርኻ ማዕሪኡ ዝኾነ ሳእኒ እንተጌርካሉ ኢኻ ትስጉም ኢሎምኒ። እዋእ፣ ጓልኩም ክምርዓዋ ኢልካ ሓቲትካዮም ኔርካ ዲኻ? ኣይሓተትኩን። ካብ ምንታይ ተበጊሶም ደኣ እዚ ጠገለ ዘይብሉ ዘረባ ዝዛረቡ ኣለዉ? ኣቐዲምካ ዝሓተትካኒ ባዕልኻ መሊስካለይ። እዚ ኸኣ እንታይ መሲልካ? እቶም ናይ ምስትውዓል ዓቕሚ ዘይተዓደሎም ሰባት ጊላ ዕላምኦምን ኣተሓሳስብኦምን እዮም። እቶም ዓቕሚ ዝተዓደሎም ሰባት ከኣ ጎይታ ዕላምኦምን ኣተሓሳስብኦምን ኢለካ ጸኒሐ። ሕጂ ተረዲኤካ። ደጊመ እውን የቐንየለይ። መጀመርያ ጸዊዖም ክዘራረቡኒ ከለዉ፣ ንስኻ እንታዋይ ኢኻ ንጓልና ክትምርዖ ኢሎምኒ። እዚ ኸኣ ንዓይ፣ ንወላዲየይ፣ ንመንነተይ ዘነኣእስን ዘቆናጽብን እዩ። ግን ኣብ ባይታ ክትሪኦ ከለኻ እሶም እዮም ዝንእሱ። ዋእ፣ እዛ ዘረባ ግን ጨፈር ጌራ ዶ ኔራ መስለኒ? ጌራ ኔራ። ኣነ ንገለ ሰብ ኣዕሊለ። እዋ። ሓወቦይ ኣብ ዓዲ ዘሎ ብገለ ሰሚዕዋ እዛ ዘረባ። ነዞም ስድራ እዚኦም ተዘየራኸብካኒ ኢሉ ብዙሕ ተዛሪቡ። እንታይ ክብሎም? ዋ፣ ንስኹም እንታዎት ኢኹም? ንወድና እንታዋይ ኢኻ ትብልዎ ኢሉ ክብሎም። ኣንታ ባዕልኻ ተምጽኦ ጣጣ እባ በዝሕ። እቲ ጸገም ካብ ምንታይ ዝመጽእ መሲልካ? ካብ ወናኒ ጽሙእ ኣእምሮ ምዃን እዩ። እቲ ናይ ምስትውዓል ዓቕሚ ዘይብሉ ሰብ ኩሉ ግዜ ጊላ ዕላምኡን ኣተሓሳስብኡን እዩ ዝኸውን። ዝኾነ መምህር፣ ብጣዕሚ እየ ዘመስግነካ። ናይ ብሓቂ እውን መምህር ኢኻ። ሎሚ ብዘይ ቀልዓለም ኣብ ህይወተይ ብዙሕ ዘይሓስቦ ዝነበርኩ ብዙሕ ነገራት ካባኻ ከሲበ። እዚ የቐንየለይ ጥራሕ ዝብል። ኣይትሓዘለይ ከኣ ንስኻ። መጀመርያ ቆልዓ ኢኻ ቀስ ኢልካ ዕበ ምስ በልካ ደፊረ ተዛሪበ። ላ፣ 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 ላ። ኣነ ይቕሬታ ክሓተካ ዝግብኣኒ። ምኽንያቱ ነቶም ኣቦታትካ ኣያታትካ ዝበልኩኻ ናቶምን ናተይን ኮይንካ ጸኒሕካኒ። መብዛሕትኡ ኣብዚ ሕብረተሰብና እውን ሓደ በሊሕ ሓሳባት ዘቕርብ ቆልዓ ብዙሕ ናይ ምትብባዕ ባህሪ የብሉን። ዝኾነ ግን ቴንክ ዩ። ሮዚ፣ ከመይ ቀኒኺ? እግዚኣብሔር ይመስገን። ንስኻ ኸ ከመይ ቀኒኻ? ደሓን እየ። ኩነታትኪ ግን ኣዝዩ ሻቒሉኒ። እንታይ ትብል? ናይ ብሓቂ ሻቒለካ? እንታይ ኮይኑ እሞ ደይሻቕለኒ? ሮዛ፣ ኣነ ዝበደልኩኺ ኣሎ ድዩ? እንታይ ማለትካ እዩ? ሮዚ፣ ምስ ኣቦይ ኣስፍሃ ከዕልል ስለ ዝረኣኽኒ ድዩ ዋላስ ካልእ ጭቡጥ ንዓይ ዘጽልእ ምኽንያት ኣለኪ? ተኸስታ ድሙስ መዘንጋዕ ኣንጭዋ ድዩ ዝበሃል? ከምዚ ናይ ኣቦይ እዩ። ኣይትሓዝለይ። ኣቦይ ኣስፍሃ ከምቲ መጀመርያ ብኣእምሮይ ዝቐረጽክዎም ኣይኮነን። ስምዓኒ፣ ካባይ ንምፍላይ ዝጥቀመሉ ዘሎ ሜላ እዩ። ክትፈልጥ ኣቦይ ምኩሕን ብዱዕን እዩ። ብኽብሪ ኮፍ ኣቢሎም፣ ኣብ ዝሓለፈ ሰባት ብዝንገሩኒ ጥራይ እየ ተበጊሰ ጸሊኤካ። እወ፣ ዝብኢ ክሳብ ዝደልዎ ይሕንክስ። ናይ ኣቦይ ከኣ ልክዕ ከምኡ እዩ። ሰባት ብዝነገሩኒ ጥራይ እየ ጸሊኤካ፣ ንዓኻ ዘነኣእስ ተዛሪበ ኢሎም ጥዑም ተዛሪቦምኒ። ብሓቂ ከኣ ገሪሙኒ እዩ። ብዛዕባ ኣቦይ ወላዲየይ እየ ዝዛረበካ ዘለኹ። ነዚ ኸኣ ምስ ማንም ሰብ ኣይዛረበሉን እየ። ንጉዕዞ ህይወተይ ዝፈታትን ስለ ዝኾነ እየ ንኸረድኣካ ዝጽዕር ዘለኹ። እቲ ምሳይ ዝነበሮ ርክብስ ድራማ እዩ ዲኺ ክትብልኒ ደሊኺ? ካልእ ስለምንታይ ተመንየ ዝገዛእኩልካ ጊፍት ምቕባል ኣቢኻኒ? ስለምንታይ ከ ነዚ ሕቶ ንምንታይ እየ ዘይቅበሎ ክነግረኪ ተደለኹ ምንጋር ምስማዕ ኣቢኽኒ? ሶሪ። ብዛዕባኻ ኣብ ርእሰይ ኣሉታዊ ኣተሓሳስባ ማዕቢሉ ስለ ዘሎ እየ ከምኡ ገይረ። ካብ ምንታይ ተበጊስኪ? መበገሲ ኣለኒ። ሕጂ ግን ክዛረበሉ ኣይደልን እየ። ስለምንታይ ዘይትነግርኒ እሞ? መጽናዕቲ ኣይወዳእኩን። ብዛዕባይ ድዩ እቲ መጽናዕቲ ማለት ድዩ? እወ፣ ብዛዕባኻ እዩ። እሞ ኣነ እየ ተጋግየ። ብዝኾነ ሓደ ሰብ ተመንዩ ዘምጸልካ ህያብ፣ እሞ ድማ ኸኣ ናይ ሓባር ህይወት መጓዕዝትኻ ዝኾነ ሰብ ዝሃበካ ህያብ ክትኣቢ ጽቡቕ ኣይኮነን። ኣነ እየ ተጋግየ። ልዕሊ ኩሉ ዘይምቐበለየይ ግን ኣነ ንነብሰይ መሲለ እየ ክኸይድ ዝደሊ። ከመይ ማለትካ እዩ? ጽቡቕ ሮዚ፣ ኣነ ካብ ከመይ ዝበለ ስድራ ተወሊደ፣ ኣተዓባብያይ፣ ሕጂ ዘለኹዎን ህይወት ኣነ ጥራይ እየ ዝፈልጦ። ህይወት ስድራይ ካብ ኢድ ናብ ኣፍ ኣብ ዝኾነሉ እዋን ኣነ ወርቂ ክሳድ ኣሲረ ክኸይድ ኣይወሓጠለይን እዩ። ምሳይ ከኣ ኣይከይድን እዩ። ብቐዳማይ ከኣ ከምዚ ምዃኑ እቲ ምኽንያት ከረድኣኪ ተደለኹ ምቕባል ኣቢኽኒ፣ ምስማዕ ኣቢኽኒ እምበር ካልእ ኣይኮነን እቲ ምኽንያት። ኡፍ። ጥራይ እቲ ሓሳበይ ዝነበረ ርድኣኪ እምበር ጸገም የብሉን። ሮዚ፣ ብወገንኪ ኣብ ልዕለይ ዘሎ ኣሉታዊ ኣተሓሳስባ ንክኸውን ወይ ኣብ ልዕለይ ኣሉታዊ ኣተሓሳስባ ንክትሓስቢ ዝገበረ ነገር ጌጋ ናተይ እንታይ እዩ? ትነግርኒ ዶ? ሕጂ እውን ደጋጊመ ብዘይ ቀልዓለም እነግረካ ኣለኹ። ብፍላጥ ድዩ ብዘይፍላጥ ግዜ ዝምልሶ እዩ። ግን ሰባት የጋግዩኻ ኣለዉ። እሞ ክእርሞስ ንገርኒ። ፍቓደኛ ኣይኮንኩን። ኣብ ግዜኡ ግን ክምለሰልካ እዩ። ሓራይ? እባ፣ ስራሕ ንግድኻ ከመይ ይኸደልካ ኣሎ? እ? ከይደ በል ብሩኽ መዓልቲ። ስራሕ ንግዲ ከመይ ይኸደልካ ኣሎ? ነገር ሰብ ገይራ ኣላ ማለት እዩ። እሞ ወዲ ሓፍተይ ደኣ ከመይ ረኺብክዮ? ኦ፣ ወዲ ሓፍትኺ ደሓን እዩ። ጽቡቕ ናይ ምልዛብ ልምድታት ኣለዎ። ኣብ ስርሑ ጥራይ ዘይኮነስ በቲ ንፈልጦ ኸ። ኦይ፣ ሓቂ ሓይሽ ዋላ ሓንቲ ምልክት ኣይረኣኹሉን። እንተዘይተጋግየ ግን ሮዛ ትበሃል ምስኡ ርክብ ኣለዋ። ደሓን መጀመርያ ናትኪ ንግበር። ንስኺ ድልውቲ ዲኺ? ኣንቲ ወለላይ፣ ኣነ እኮ ብኹሉ ሙሉእ እየ ተዓዚበዮ። ሙሉእ ብሙሉእ ኣብ ሰብ ከኣ ፍጹም ኣይትጽበን ኢኻ። ከም ሰብ ግን ናይ ብሓቂ ፈትየዮ እየ። ንሱ ግን ኣባይ ዝኾነ ገለ ምልክት ኣይረኣኹሉን። ኣብ ልዕለይሲ ዝኾነ ነገር የብሉን። ብዛዕባ እታ ሮዛ ዝበልክያ ኸኣ ሓቂ ሓይሽ ርክብ ነይርዎም እንድዩ። ኣይሕስወልክን እየ። ሕጂ ግን ምስ ሓደ ሓበን ዝበሃል ቆልዓ ክትምርዖ ኩሉ ብስድራ ተወዲኡ እዩ። ኣቲ ወለላ ናይ ብሓቂ ዲኺ? ብሓቂ እናበልኩኸ። ሕጂ ናትኪ ጥራሕ እዩ ዝድለ። ናትኪ መንፈዓት ኢና ንደሊ። እሞ ደሓን ነዚ ንብረት ምእንቲ ርእሱ ክወስድ ኢሉ ክመጽእ እንድዩ። ንምንታይ እሞ ግልጺ ኮይና ዘይዛረቡ? ከምኡ ኸኣ ዝበለጸ። ንስኺ ጥራይ ኣይትሕመቒ። በርሃን ወደይ ነዚ ምሳኺ ጀሚርዎ ዘሎ ናይ ሃፍቲ መስመር ኮነ ዋላ ናይ ጉዕዞ ህይወትኩምሲ ንድሕሪት ዝምለስ ኣይመስለንን። ደሓን ክዛረቡ እየ በቃ። እወ፣ ሕጂ ብልዕ ብልዕ ከብል እሞ፣ ሕጂ እዮም ተዋፂኦኩም ዘለኹም። በሊ ኣነ ክኸይድ። ከምዛ ምሳኺ ዘይተማኸርኩ። ሽፎን ከኣ ተማሊኡልኪ ኣለኹ። ኣቲ ዳህበያ ሰኪፈኪ። ኖ፣ ስካፍ ወይ፣ ኣይኮነን። ሽፎን ከኣ ተሰኪምኪ መፂኺ? እንታይ ፀገም ኣለዎ? ክብረት ሃበለይ በሊ። ክብረት ሃበለይ። ዋ፣ ኣንተ፣ ናበይ ደኣ? ኣብቲ ሹቕ ወፂአ ክመፅእ እየ። ቁሩብ ዕዳ ዝኽፈል ኣለዋና፣ ንዐን ክፍልፍል ኣቢለ ክመፅእ ደልየ። እሞ ኣደይሲ ቤተክርስትያን ገይረ እንዳ ሳሙኤል ከላግስ እየ ኢላሃኒ ኣላ። ኣነ ድማ ነዚ ቆልዓ ኣቑሪሰ እየ ክመፅእ። ደሓን ጽቡቕ። ተሸናፊ ክልል። ኣንታ ዘኪርካኒ እባ። ኣታ ካብቲ ናቱስ ናትካ ይገድድ። ዘረባ ጅምር ከብል ከላ በዚ ክሳዱ ውጥጥ ኣቢልካ ድዩ ተውጽኦ? ኣቲ ሳሙኤል ሓወይ እኮ ከም ሓደ ጽሉል እኮ እዩ ሓሲቡ። ንሱስ ሓቅኻ፣ ዘረባ የብዝሕ እዩ እኳ ኢሉ እዩ። ካልእ ድማ፣ እዚ ናይ ሓበን ኣበይ ገጹ እዩ ኣንፈቱ? እዛ ቆልዓ ምሳና የላ። ኣብ ገዛ ሳሙኤል እዩ ምውዓላ። ደሓር ድማ ራሄል ምሳና ክትዕረቕ እንዳ ኣበየሲ፣ ምስ ሓበን ሓወይ ክትምርዖ ተተባብዓ ትብል? ደሓን ንጽበ። ነዚ ኩሉ ነገር ራሄል እያ ተማእዝኖ ዘላ እንድሕር ንብል ኮይና፣ ኣንጻር እዚ መርዓ እውን ንሳ እያ ተዓጢቓትሉ ዘላ ማለት እዩ። እዚ ደኣ እሞ ዘጠራጥር እኮ የብሉን። ነዚኣ መጀመርያ ካብ ኣደይ ክንፈልያ ኣለና። ካልኣይ ድማ ሓንሳብን ንሓዋሩን ካብዚ ደንበ ስድራ እዚ ክትርሕቕ እዩ ዘለዋ። በቃ። ሓራይ፣ ሓራይ፣ እዚኣ ሓፍሰና። ኣብ ዝሓለፈ ኣይተረዳዳእኹምን እንዲኹም? ተረዳዲእና እምበር፣ ርእሳ እዩ ዝከፋፈል ዘሎ። ሕጂስ ኣነስ በቃ ውድእ ምባል ከማን ሓይሽ። እንታይ ማለት እዩ ውድእ ምባል? እንድዒ በጃኺ። ኣነ እኮ ብሓገዝ ሓትነይ ወለላ ብዓቕመይ ኣብ ንግዲ እንቀሳቐስ ኣለኹ። ወለላ ደኣ እንታይ ሓጊዛትካ? ትፈልጦም ቤተሰብ ኣለዉ፣ ንዕኦም ረኺባ ከበግሱኒ ከም ዘለዎም ሓቢራቶም። ንሶም ኣበጊሶም ንሰርሕ ኣለዉ። ሮዛ ግን ነዚ ጉዳይ ኣይትርድኦን እያ ዘላ። እሞ ሮዛ ደኣ ካብ ባዶ ተበጊሳ ኣይኮነትን። ንስኻ ግልጺ ጌርካ ዘይተረድኣ። ሕራይ፣ ኣነ እውን ከምኡ እዩ ዘሎ መደበይ። ከምኡ ሓይሽ እምበር፣ ከምዚ ኢልካ ደኣ እሞ ክሳብ መዓስ እዩ? ንጻወት እሞ ንተሓጓጎስ እየ። ፍቕርና ክሕደስ። ወለላ። ሰላም ሓወይ፣ መጺኻ ዲኻ? እዋይ፣ ባዕልኻ መጻኻ። ዋ። ኦ። እንኳዕ ደሓን ኣተኻ። እንኳዕ ደሓን ጸናሕኺ። ከመይ ኣለኹ? ዋ፣ ናይ ሎም መዓልቲ እሞ ኸዓ ፍልይቲ እያ፣ ፍልይቲ። ናይ ብሓቂ ሰመረ ሓወይ፣ ሎሚ ኣነ እንታይ ኢለ ኣለኹ መስለካ? ነቲ ኩሉ ዝነበረ ጓሓፍ መሓፍ እርይ ኣቢልና፣ ጉሕፍ ኣቢልና፣ ብሓድሽ መንፈስ ናብ ሓድሽ መደብ ክንሰጋገር መዲበ። ኦ፣ እሞ ሎም መዓልቲሲ ፍልይቲ መዓልቲ እያ። ኮነ ኢልኪ ተቐሪብኪ ኢኺ ጸኒሕክኒ መስለኒ። እወ፣ እንታይ ደኣ ኣለኒ? መቸም ልቢ ክልቴና ክናበባ ከሎ፣ ዋላ ውሽጠን ውሻጤን ከይተረፈ እዩ ዝናበብ፣ ሓቀይ? ልበይን ልብኽን እንድሕር ደኣ ከምኡ ኮይኑሲ፣ እታ ኣብ ልብኺ ዘላ ከንብባ ዶ ወለላ ዓይነይ? ኣንብባ። እወ፣ እንታይ የንብብ ኣለኹ መሲልኪ? ኣነን ንስኽን ብሓንሳእ ደገ ወጺና፣ ኣእምሮና ሓዲስና፣ ሓሳባትና ለዊጥና ሓዲስና፣ እቲ ዝነበረና ፍቕርና የሐዲስና፣ ሓድሽ መደብ ክንሕዝ። ከመይ? እውይ፣ ሰመረ ሓወይ። ሰይ። ልበይ ከም ዘላታ ኣየጉደልካ፣ ስጋ ኣይበልካ፣ በቃ ከምታ ትብላ ዘላ ኣንቢብካያ። ኣንቢበያ ብሓቂ? ብሓቂ። እሞ እንታይ ንጽበ ኣለና? ንዕናይ እምበር። በቃ ንኸይድ። ጫማይ ቀይረ እሞ ክመጽእ እየ። ቦርሳ ሕዝ ኣቢልና ንኸይድ። በቃ ጽብቕቲ። መጻ። ሓንሳብ እሞ ጽንሒ፣ ወለላይ። ሓንሳብ። ሎማዓንቲ እኮ ፍልይቲ መዓልቲ እያ። እዚኤን ከኣ በሊ ኣብኣ ከለኺ ነስቤዛ ይኹን ዋላ ንገለ ይኹን እዚኤን ሕዝየን ምሳኺ። ወይ፣ ኣታ ሰመረ ሓወይ፣ ደሓን ኣታ መሳርሒ ሕዝየን እንዶ ኮንካ። ደሓን ዶ ገለ ገለ ኣይትበልኒ፣ ጥራይ ቀልጢፍኪ ቀይርኪ ምጽኒ ክጽበየኪ እየ። ከምኡ ሓይሽ? እወ፣ ከምኡ ሓይሽ። ቀልጢፍኪ ጥራይ ምጽኒ። ጽበየኪ ኣለኹ። እውይ፣ ሪኦ፣ ሪኦ። እውይ፣ እውይ፣ ኣታ እንታይ ዓይነት መድሃኒት እዚ? እውይ፣ መዘንጋዕ፣ እውይ፣ መዘንጋዕ ብሩኽ። እውይ፣ እውይ፣ ኣታ ኣምላኽ። እውይ፣ እውይ፣ ፍሉይ መድሃኒት፣ እውይ፣ ፍሉይ መድሃኒት፣ እውይ፣ ብሩኽ መዓልቲ። እውይ፣ ናብ መዘንጋዕ ዝኸድኩላ መዓልትስ። ዳርጋ ሰለስተ ሰሙን እኮ እያ ኮይና። ቧ። ተሰማሚዕኩም እምበር ድባይ? ውይ፣ ሃኒ ሓወይ፣ ኣነ ድባይ ብጣዕሚ እየ ዝፈትዋ። ሓቂ ሓይሽ ግን ሳላኻ እዩ። ሳላ ኣብዚሐ ገንዘብ ሒዘ ዝኸድኩ፣ ኣንዳዕዲዐ እየ በቃ ንብረት ገዚኤ። ናይ ብሓቂ ወለላ ንፍዕቲ ሓትና እያ ዘላትካ። ሃኒ ሓወይ፣ ሕጂ ኣብዚ ክዳውንቲ ኣሎ፣ ከምኡ እውን ሞባይላት ከኣ ተማሊኤ ኣለኹ። እቲ ጨና መና መመላኻኽዒ ገለ ደሓን ባዕለይ ከዝረልካ እየ። በቃ ጽቡቕ፣ ደሓር ሽዑ ንጥርንፎ ማለት እዩ። እዋ፣ እዚ ዝብለካ ዘለኹ ግን ዋጋ ናይ 75,000 ናቕፋ ዝበጽሕ እዩ። ከምቲ ወለላ ዝበለትና ሽርካ ኮይና ክንሰርሕ ምደለኹ። ንስኻ ከመይ ትቕበሎ? ጽቡቕ እንድዩ። ማለትሲ ሓባራዊ ስራሕ ሓቢርካ ትሰርሓሉ ቢዝነስ እኮ የዕውተካ እዩ፣ ጽቡቕ ነገር እዩ። ናይ ብሓቂ ምትሕጋዝ ዝመስልዎ የለን። ኣነ ንስኻን ካብ ንላለ ዳርጋ ሽዱሽተ ወርሒ ኮይኑ እዩ ዘሎ። ይገርመኪ። ሕጂ ፍቓደኛ ተኾንካ ብዛዕባ መጻኢ ህይወትና ገለ ክንዘራረብ ምደለኹ። ዋእ፣ ንዘራረብ ኢና ዘለና። ስለ ዝተዘራረብና ከማንሲ ሓባር ሕጂ ንሰርሓሉ ዕድላት ፈጢርና ከማን። ኣይኮነን? እወ፣ ግን ቅድሚ ሕጂ ብዛዕባ ንግዲ ዓለም ጥራሕ ኢና ክንዘራረብ ጸኒሕና። ሕጂ ግን ብዛዕባ መጻኢ ህይወትና እየ ዝብለካ ዘለኹ። እዚ ኸኣ ፍልይ ዝበለ እዩ። ብዛዕባኻ እኮ ዝፈልጦ የብለይን እንድዩ፣ ብሕጂ እየ ክፈልጦ። ኣነ ግን ናተይ ድሌት ክነግረካ ሃነይ፣ ናተይ ድሌተይ ቃል ኪዳን ኣሲርና ናይ ሓባራዊ ህይወት ክህልወና እየ ዝደሊ። ኣይተቐበልካዮ? ኖ፣ ኖ፣ ከምኡ ማለት ኣይኮነን። ግን እንታይ መሲልኪ ዳዊኖ? ማለት ኣነ ኣብዚ ሕጂ እዋን ብዛዕባ ሓዳርን ህይወትን መጻኢን ገለ ክሓስብ ኣይክእልን። ምኽንያቱ ኣብ ገዛይ ዘሎ ሽግር ቅድም ክሽፍን ኣለኒ። ሃኒ ሓወይ፣ እዚ ደኣ እሞ እንታይ ሽግር ኣለዎ? እቲ ጾር ናይ በይንኻ ዝነበረስ፣ ሕጂ ካልኣይትኻ፣ መጻወርትኻ ደሪብካ ኣለኻ ማለት እኮ እዩ። እዚ ኸኣ ጽቡቕ ይመስለኒ። ሃኒ፣ ካልእ ሽግር ተሎ ግን ግልጺ ኾንካ ንገረኒ። ክስታይ እንድዩ። ብዝኾነ ሕማቕ ከይትሓስብዮ፣ ግን ኣብዚ ሕጂ እዋን ብዛዕባ ዝኾነ ነገር ክዘራረብ ፍቓደኛ ኣይኮንኩን። ኖ፣ ኖ፣ ሽግር የብሉን። ኣነ እንኳ ሕጂ መልሲ ኣይኮንኩን ንገረኒ ዝብለካ ዘለኹ። ግን ኣብ ኣእምሮኻ ኣሰላስሎ እሞ ጽቡቕ ጌርካ ሕሰበሉ። ኣብ ዝጠዓመካ ሽዑ ደሓን ትነግረኒ። ሕጂ እተን ንብረት ዘበልኩን ከርእየካ እሞ። ሰላም፣ ሰላም። ይቕሬታ፣ ደንጊና ኩሉ ኮይኑ። ኣይደንጎኹምን፣ ኣብ ጽቡቕ መጺኹም እምበር። እሞ ኮፍ እባ። ኖ፣ ኖ፣ ደሓን ተሃዊኽና ኣለና። ናብ ጉዳይና ጥራሕ ንእቶ። እሞ ክነላለየኩም እባ ምስ ሓበን፣ እዚ ሓበን ይበሃል። ሕጹይ ሮዛ እዩ። እምበኣር ሕጹይ ሮዛ። ወ። ጽቡቕ። ኣነ ኸኣ ርእሶም እበሃል። እዚ ሓወይ ከኣ መምህር ሃኒባል ይበሃል። ብገጽ እኳ ትፋለጡ ትኾኑ ኢኹም። ደሓን፣ ኣነ ክላስ ኣላትኒ ተሃዊኸ ኣለኹ። ሓበን ንስኻ ኢኻ ደዊልካ ነይርካ ምሽ? ኣይተጋገኻ፣ ኣነ እየ ደዊለ። ክረኽበካ ዶ? ኣነስ እቲ ዘረባ ብሓባር ተዝኸውን ምሓሸ ምበልኩ። እሱ ድዩ ደዊሉለይ ንዓይ? ንዕኡ ኢኻ ትረኽቦ ኣነ። እቲ ኣርእስቲ ናይቲ ዘረባስ ፍሉጥ እዩ ንምባል እኮ እየ። ኣነ ዝፈልጦ ኣርእስቲ የብለይን። ስምዓኒ ሰለሙን። ትዛረቦ ዘረባ ንስኻ ኸኣ ኩሉ ግዜ ሓሲብካ ተዛረብ። ክረኽበካ? ሰለሙን፣ ደሓን ከም ሓሳብኩም ግበሩ፣ ከም ሓሳብኩም ግበሩ። ክንዲ ደረት ሰማይ ማዕረ ሑጻ ባሕሪ፣ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ፣ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ፣ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ፣ ዕምሩ ሓጺር እንድዩ ህድሞ ብዘይ ዓንዲ።